زحزن لبخا زسبر فتصامي أيو كحلفلي الولدي كغير له عليك غير لك بوزح درون جدل بوزح منكرا صاغي كامصيخا أو زعد مصيخا عليك أنا أكاتلو بطعمي لبخا زسبر يو إنا الموتي منግስተ ሰማያት የዋርሶም እንመላእ ቤተሰብ ድማ ጽንዓት ላተምንኹ ሰላም ሰላም ክቡራት ተኸታተልትና እዛ ቻናለይ ከመይ እኒኢኹም? ኣነ ሰላም እኒኢኹ እግዚአብሔር ኣምላኽ ይመስገን። ከምቲ ኣነ ሰላም ዘለኹዎ ሰላም ክትኮኑለይ ናይ ልባዊ ትምኒተይ እዩ። ክቡራት ተኸታተልተይ እምበኣርከስ ከም ናይ ወትሪኹም ምትብባዕኹም ኣይፈለየኒ ብላይክ ሰብስክራይብ ናገበርኩም ኣታውዕኒ ክብለኩም ይፈቲ። ክቡራት ተኸታተልተይ ብቱኒ መሃር ለበለ ርእቶም ድማ ብጣዕሚ እየ ለመስግን ይቀኒየለይ እና ናይ ልሙዓንቲ ትሕዝቶና ድማ ብጣዕሚ ልብኻ ዝሰብር ዘሕዝን ብትክክል ማለት እዩ ክሰርሕ ክዕወት ሰሪሐ ንባዕለይ ተቐይረ ንቤተሰበይ ክቕይር ኢልካ መፂኻ ናብራ ክደፍእ ኣብ ዓዲ ከዓ ብዙሕ ሰላም ዘየለ ሰሪሕካ ክትበልዐሉ ምስቲ ዘይትኽእል ተሰዲተ ድኾን ናብራይ ክቕይር ኢሎም ዝመፁ ኣሕዋትና ከምዚ ክገጥሞም ተሎ ዘይሓሰብዎ ዘየስተንተንዎ ብጣዕሚ እዩ ልሕዝን። እቲ በለ ግን እግዚአብሔር ኣምላኽ መንግስተ ሰማያት የዋርሶም ልመላእ ህዝቢ ቤተሰብን ድማ ጽንዓት ላተመነኹ እና ክቡራት ኣሕዋተይ ብጣዕሚ እዩ ልሕዝን ልብኻ ዝሰብር ግን በቃ ናይ መዓልቲ ጉዳይ ለ ክኸውን ይኽእል እዩ ማለተይ ኣብዚ ዓዲ ግድን ቃቲልካ ሰብ ግድን በቃ ዝኾነ ነገር ጌርካ ኣይኮነን ስሑት መዓልቲ እግዚአብሔር ኣምላኽ ሓደ ሓደ ግዜስ ኣብዚ ዓዲ ሕጎም ብጣዕሚ ስኢሉ ዝኻረረ እዩ ማለተይ እዚ ዝኾነ ሰብ ብኸመይ ማለት ጌራ ዝኣተወ ሰብ ብዙሕስ እኒኦ ብኸመይ እዮም ክስካብ መርሰንት ወፂሖም ብኸመይ እዮም ከምዚ ኢሎም ክንደዚ ዝኣክል ህዝቢ ረሽኖም ገለ ክብል ይኽእል እዩ። ግን ከመይ ድዩ ልገጥም ለው ዝዓዲ ብኣብዝሓ ማለት እዩ ማለተይ ንሕና ብፍላይ ሓበሻ ሰብ ክሞት ተሎ ኣብ ዓድና ሰብ ሞይቱ ርኢናስ ኣይንሃድም ልትልሞተስ ነቕንዖ ወይ ከዓ ልወደቐስ ንድግፎ ኢና ሓቀይ ኣብዚ ዓዲ ግን ከምኡ ይኾነ ሕዚ ሓደ ሰብ ሞይቱ ክትረክብ ተለኻ ውይ ኢልካ ከም ሰብ መጠን ሓዚንካ ተቕንዐሉ ትድግፈሉ ኣይኮነን ኣብዚ ዓዲ እንታይ ክትገብር ኒኤካ እንድሕር ልሞተ ሰብ ኣግኒኻ ወይ ዝኾነ በቃ ለኣኻለ ስገአካ ነገር ተረኺብካ ተኽኢልካ ትድውል ናይ መንግስቲ ማለት እዩ ተኽኢልካ ትድውል ተይለኽኢልካ ትገልል ካብኡ ትርሕቕ ክትቀርቦስ የብልካይ ምክንያቱ ዝሰብ ሞይቱ ረኺብካዮ ንስኻ ተሒዝካዮ እቲ ዓሸራ ናትካ ኣብኡ እዩ ዝፀንሕ ካብኡ ንሳቶም ላእስሬት የእትዩኻ ላእስሬት ኣብ ልእተይኻ ሰዓት እስኻ ኣነ ኣይቃተልኩን ክትብል ትኽእል ኢኻ ኣነ ኣይቃተልኩን ኣነ እዚ ገበርኩን ክትብል ትኽእል ኢኻ ግን ተዓሸራ እኒኣ ተዓሸራ ምስታ ዝሃለየት እስኻ ብደገ ተጣባቕ ትገብር ዋላ ተኽኣልካ ብዙሕ ማለተይ ዓሸራ እኒኦ እዩ ክሰምዖካ ይኽእሉ በቃ ኦሮማይ እትዮምካ እዮም በቃ እዛ ዓዲ ሕጊ ከማ እያ እትዮምካ እዮም በቃ ብድሕሪኡ ዋላ ዓማዊት ተፀኒሕካ ድዩ ዋላ ተፀቢኻ ድዩ ይሩሽንኻ ማለት እዩ እና ብትክክል ማለት እዩ በቃ ንእሽተን ላበለላ ተቆርመመላ ተሸርመመ ይቅርታ ህዝብናስ በቃ ፀኒትና መንእሰይናስ ተወዲኡ ብጣዕሚ ዘሕዝን በቃ ኣብ የመን ከዓ ከምቶ ሶሻል ሚድያ ትሪእዎ ኣለኹም እዩ እዞም የመናውያን እኳ ተሰይፎም እዮም ግን 80% ሓበሻ እዮም ይበሃለው ገና እኒኡ የተረሸኑ እና ለኣቶም በቃ እንድዒ ሰማዕ ተረኸውሲ ብልኸኣልናዮ ላተሓባበርና ብልኸኣልናዮ ድምፂ ተንኾኖም ይብል ከም ኣነ ማለት እዩ ምክንያቱ ዋዕቱም ኣሕዋተይ ማዕረይ ብኦነት ተወዲእና ኮዋ በስመ ኣብ ወወልድ ወመንፈስ ቅዱስ ሕት መዓልተይ ተውዕለኒ ጎይታይ ማዕረይ ተወዲእና ምንም በቃ ማለት ይሲ መትሓዚ መጨበጥ ዘይብሉስ ኮይኑ በቃ ስደት ወፂኻ ለ እንድሕር ለይቃንዐካ ኣብ ዓዲ ኮይንካ ለ እንድሕር ሰሪሕኻ ኦፊርካ ክትኣቲ ዘይትኽእል ሕጊ ዘየለ ጥዑይ ሕጊ ሰው ወቂዕኻ ምንመይ ትበሃል ሰሪቕካ ምንመይ ትበሃል
ማለት ሸልትይዎ ትሰብለት ስደት ልመፅእ ለለሲ ሸልትይዎ በቃ ሸልትይዎ መሪርዎ ካብ ኣዴታትናለስ ኩሉ ግዜስ ብሕልፈት ትግራይሲ ኩሉ ግዜስ ሓዘን በቃ ኩሉ ግዜስ ብኽያት ኩሉ ግዜስ ቁዘማ በቃ እንታይ ዓይነት እንድዒ ብኸመይ ዝበለ ጭቃ ኢና ተፈጢርናስ ብጣዕሚ ይገርመካ። ሰብ ካብ ሰብ ምዃንካ መጠን ማለት ይግድን ኣይኮነይ ሓውካ ወዲ ሓወቦኻ ሓፍትኻ ገለ ክሞተካ በቃ ኩሉ ሰብ ሰብ እዩ በቃ እና እቶም ዝተረፉ ኣብ የመን ዝኒአው ንእሽተን በቃ መሻላሸል ተፈጠረሎም ሲ ቅቃዕምና ሰሪሕና ከምዚ እሸርላልና እቶም ጥዑያት ሚድያ ወይ ደገ ዘለው ገለ እቶምና ደገ ገለ ተተሓዋርቦም ድዒ በቃ ብትክክል በስመ አብ ብጣዕሚ እዩ ከቢድ በቃ ካብታ ሞታስ ኣማዋውታኣ ኩሉ መዓልቲ ተስፋ ነይርዎም ይኸውን በቃ ክንወፅእ ንኾን ዶ ሎምስ ክንደዚኣ መዓልቲ ቀሪያትና እኒኣ እንደዚኣ ወርሒ ጌርና ክንደዚኣ ዓመት ጌርና ኔና ሞ ክንወፅእ ንኾን ደላወሉ ተስፋ ላጎሩ ነይሮም ይኾኑ ተስፋ በቃ ተስፋ ቁርፅ ወይ በስመ አብ የእውነት ማለት እዩ እና በቃ ኣቶም ሓሽሽ ትሰርሑ ለይኮነ ስራሕ ትሰርሑላ ዋዕለይ ናይ ዓለም እዩ ኣሕዋተይ ማዕረይ በቃ ንእሽተን ሰሪሕኩም ሲ በቃ ሃለይብሉ ጥራሕ ይሕድርኩም እስከ በቃ ማለተይ ሲ ንሕና እኮ ሒዝናየ ንኸድ ነገር እኮ የለይ ሒዝናየ ንኸድ እኮ የለይ ኩሉ ሃፍተምና ሓዲግናየ ኢና ንኸድ ደኸና ሓዲግናየ በቃ ኩሉ ሓዲግናየ ኢና ንኸድ በቃ ታዕድልና ሲ ዘይራስ ሃፍታሚ ድኻይ ዕድለስ ማዕረ እያ ከዓ በቃ የል ቤተሰብካ የል ባዕልኻ ብጣዕሚ በቃ ጎዳኢ ካፍቱ ሞትማ ሞት እያ በቃ ካፍቶም ማውታ ክትስየፍ ኢኻ ክብልካ ተለው ወይ ከዓ ክትሞት ኢኻ ክንቃትለካ ኢና ክብልካ ተለው ክንደይናይስ በቃ ሂወቶም ሲ ኣበይናይ ነይራ በቃ ብጣዕሚ ማለተይ ምግንዛብ ይከኣል እዩ እና ኣሕዋተይ ማዕረይ ብልተኸኣለና መጠን ተንጠንቂቕና ኩሉ እግዚኣብሄር እዩ ዝገብሮ ኩሉ ንኣምላኽ እዩ ግን ምስ ኣምላኽ በዓልትናለ ንእሽተን በቃ ጥንቃቐ ክንገብር እኒአና ብፍላይ እቶም ሓሽሽ ትሰርሑ ግን ዋረ በይዛኻትም ኮነት ሕደጉ ብስሩ በይዛኻትም በቃ ተልዩ ቃዕምኩም ስርሑ ተለለለ በቃ ዓድኹም ከይዱ ከም ሃገርኩም ትነብሩ በቃ ከም ሃገርካ ትነብር በቃ ከም ዓለምካ ምንም ክግበርያ ይኽእል ከም ዓለምኩም ትነብሩ ዓድኹም ከይድኩም እና ልመላእ ቤተሰብ ፅንዓት ያውኩም ንሞት ድማ እግዚኣብሔር ኣምላኽ ኣብ ሕቑፉ ቅዱሳን የንብርኩም ኣውዚስ ኣይጣዓመኩምን እና ኣብኡ ይኽፋእኩም እግዚኣብሔር ኣምላኽ ኣብ ሕቑፉ ቅዱሳን የንብርኩም ብልተኸኣለና መጠን ድማ ከምዚ ክግነተ ኣሎ በቃ ብልኸኣልናየ መጠን ማለት ላተሓባበርና ንእሽተን እቶም ተሪፎም እኒኦ የመን ገና እኒኦ ለይተረሸንሲ ንእሽተን በቃ እንድዒ ተተቻላቸለሎም ተተረፉ ኣውዚ ለለው ውሽጢ ዓዲ ለለውስ ተረሽኖም እኒኦና ንእሽተን ተተረፉ ላብ ዝመልከቶ ኣካል ሸር ላበልና ተንሰርሐሉ ክብለኩም ይፈቲ እና ናይ ሎማዓንቲ እዚኣ ትመስል ነይራ ስለለዳመፅኩምኒ ብጣዕሚ እየ ዘመስግነኩም ሸር ሳብስክራይብ እናገበርኩም ምትባዕኹም ኣይፈለየኒ እግዚኣብሔር ኣምላኽ ድማ ካብ ክፉእ ዘበለ ይምሓረና ኣብ ስደት ዘለና ላፍቶም ንፈትዎም ወለድና ስድራናን ብሰላም የራኸበና ኣብ ዓዲ ዘለና ድሞ እግዚኣብሔር ኣምላኽ ንዓድና ሰላም ይምለሰልና ጥጥዑሙ ስሰናዩ እናተመንኹ ኣውዚ ክፍለየኩም እየ እና ሸር ላገበርኩም ምትባዕኹም ኣይፈለየኒ ብኻሊእ ትሕዝቶ ክስካብ ልመፀኩም ጥጥዑሙ ንዓኹም ባይ ይመቸኹም ልሞት መንግስተ ሰማያት የዋረሶም በስመ አብ ብጣዕሚ በቃ ማለት ሲንድዒ እና ስሰናይ ንዓኹም